ሆፕ ቻናል ኢትዮጵያ። ሰላም ሰላም አባቦቱ ኸንኩም መደባትና እናተኸታተልኩም ዘለኹም ክብራት ሰማዓትና እዚ ሆፕ ቻናል ኢትዮጵያ እናተዳልወ ዝቀርበልኩም መደብኩም መደብ ትምህርት ሰንበት እዩ። ኣብ ናይ ሎሚ ትምህርትና ድማ መበል ሓምሻይ ክፋል ኢየሱስ ዋሃቢ ዕረፍቲ ወይ ድማ ዕረፍቲ ዝህብ ኢየሱስ ኢልና ክንትርጉሞ ንኽእል ኢና ማለት እዩ። ሎሚ ሓሳብ ክቡና ምሳና ዘለዉ ሓውና ፓስተር ሮቤል ከምኡውን ሓፍትና ኣምሳለች ከበደ እዮም። መጀመርያ ፀውዒትና ክቢርኩም ናብ ስለ ዝመፃኹም እግዚኣብሔር ይባርኽኩም ፈቱ ማለት እዩ። ከም መዘኻኸሪ ጥቕስና ድማ ንሪኦ ኣብ ዕብራን መዕራፍ 4 ፍቕሪ 9 ኮይኑ ኣብ ናይ ኣምሓርኛ ኣብ ናይ ትግርኛ መፅሓፍ ቅዱስ 4:9-10 ተታሒዙ ዘሎ ግን እታ ከም መዘኻኸሪ ጥቕስና ተዋህበት ንህዝቢ ኣምላኽ ዕረፍቲ ሰንበት ተሪፋት ኣሎም ኣላ ትብል ንህዝቢ ኣምላኽ ዕረፍቲ ሰንበት ተሪፋት ኣሎም ኣላ ዝብል እዩ። እምበር እግዚኣብሄር ኣብ ማእኸልና ተረኺቡ ክመርሓናን ከምህረናን ሕድር ዝበለ ጸሎት ክንጸሊ ኢና ንጸሊ። ቅዱስ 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 እግዚኣብሔር ኣምላኽና ስለዚ ግዜ ነመስግነካ ኣለና። ኩላትና ብምሕረትካን ብፍቕርኻን ሓሊኻ ናብ ስለ ዘብፅሕካና ተመስገን። ሕጂ ድማ ቃልካ ከነፅንዕ ከለና ንስኻ ቃልካ ክገልፀልና ኣስተውዒልና ድማ እምባር ንክእለሉ ፀጋ ክብዛሓና ንልመነካ ኣለና። ኣብ ገዝኦም ኮይኖም ኣብ ዝተፈላለዩ ቦታ ኮይኖም ዝከታተሉና ኣሕዋትልን እዚ ግሉፅ ዝኾነ ቃልካ ክተብርሃሎም ልመነካ ኣለኹ። ስለኩሉ ነገር ተመስገን ብጎይታ መድሓና ስክርስቶስ ስማ ለ ሓራይ እምባር ቅድም ኢልና ከምቲ ዝበልናዮ ሎሚ ኢየሱስ ዋሃቢ ዕረፍቲ ወይ ድማ እቲ ዕረፍቲ ዝህብ ኢየሱስ ብዝብል ኢና ክንርኢ ማለት እዩ። ከም ዝከር ኣብ ዕብራን ምዕራፍ 1 ምዕራፍ 2 ኢየሱስ ክርስቶስ ከም መራሒ ወይ ድማ ከም ንጉስ ኢና ርኢናዮ ነርና። በዚ መልክዕ እዚ ኢየሱስ ክርስቶስ ከም መራሒ ፀላትና ከምዝሰዓረ ንዓና ድማ ካብ ፀላትና ከም ዘድሓነ ርኢና ነርና። ሎሚ ድማ እንሪኦ ኣብ ዕብራን ምዕራፍ 3 ፍቕዲ 3-4 ብፍላይ ድማ ኣብ 4 ዘተኮር እዩ። ንሱ ድማ ኢየሱስ ክርስቶስ ንዓና ዕረፍቲ ዝህብ ጎይታ ምዃኑ ዘርኢና ክንርኢ ማለት እዩ። እዚ ማለት እዩ እዚ ዕረፍቲ ዝህብ ጎይታ ከዓ ምስ መዓል ሰንበት ዘለዎ ርክብ እንታይ ምዃኑ ክንርኢ ክንፍትና ማለት እዩ። ዘለና ሰዓት ክሳብ ፍፃሜ መደምና ምሳና ክፀንሑ ደጊመ ብክብሪ ይዕድም ማለት እዩ። እምበር ናብቲ ናይ መጀመርያ ሓሳብ ክንኣቱ ህዝቢ እስራኤል ናብ ብሉይ ኪዳን መለስ ንበል ሞ ህዝቢ እስራኤል ናብ ከነኣን ናይ ምውራስ ተስፋ ዝረኸቡ ካብ ኣብርሃም እዩ እሞ እግዚኣብሄር ብመጀመርያ እንታይ ኢሉ እዩ ንኣብርሃም ተስፋ ኣትሉ ነይሩ? ድሓርከት ናይ ተስፋ ተፈፃሚነቱ ከመይ እዩ ነይሩ ብዝብል እስኪ በዚ ንጀምር እሞ ድሓር ናብ ዝቕፅል ሓሳብ ክንኣትና ሮቤል ባኣኻ ጅምር። ፅቡቅ መቸም እግዚኣብሄር ህዝቢ ናቱ ዝኾነ ህዝቢ ክህልዎ ስለ ዝደለየ በብርሃም እዩ ጀሚሩ ማለት እዩ። ክንርኦ ንክእል ሕጂ እግዚኣብሄር ኣምላኽ ናቱ ዝኾነ ህዝቢ ዝደልየሉ ምክንያት እንታይ እዩ? ንካልኦት ህዝቢ እውን ንክበፅሕ እዩ ዕላማ ዝነበረ ሱ እዩ። ኣብ ገና ክፅውዖ ከሎ ማለት እዩ ኣብ ዘፍጥረት ምዕራፍ 12 ካብ ምድሩ ካብ ቤተሰቡ ክፍለ ዳሕራይ ከዓኒ ባዕሉ እግዚኣብሄር ኣምላኽ ናብ ዝወሰነሉ ቦታ ንክኸይድ ፅውዖ ማለት እዩ። ዳሕራይ ኣብ ኣታ እየ ትብል ብኣኻ ገይረ ከዓኒ ብዘርእኻ ንምድርታ ክገብረ ክባርኸ እየ። ስለዚ እግዚኣብሄር ኣምላኽ ንኣብርሃም ዝፀውዐሉ ህዝቢ ንክፈጥር እዩ። በቲ ህዝቢ ገይሩ ከዓኒ ንካልእ ሰባት ንክበፅሕ እዩ ዝብል ነገራት መጀመርያ ስሚርና። ድሕሪኡ እግዚኣብሄር ኣምላኽ ከዓኒ ነቲ ዝፀውዖ ህዝቢ ኸ እንታይ እዩ እቲ ድላዩ ወይ ከዓ እንታይ እቲ ሓሳቡ ንዝብል ከዓኒ እቲ መልሲ ንክዓርፍ እዩ ንክዕርፎ እዩ ንክዕርፎ እዩ። ሕጂ ዕረፍቲ ሲ ናይ እግዚኣብሄር ኣምላኽ ሓሳብ እዩ ኣብ ደቂ ሰባት ማለት እዩ። እቲ ቀዳማይ ዝገርመኒ ነገር ተሎ እንታይ እዩ? ባዕሉ እግዚኣብሄር ኣምላኽ ናይ ዕረፍቲ ኣምላኽ እዩ።
ዝዓርፉን ኣምላኽ እዩ ሕጂ ኣብ ፍጥረት እንድሕሪኢና ኮይና እቲ ኩሉ ነገር ምስ ገበረ ምስ ወድአ ንሰብ ዘድለየ ነገር ኩሉ ምስ ገበረ ዓሪፉ ስለዚ እቲ እግዚኣብሔር ኣምላኽ ዝዓርፈሉ ከዓኒ ንክዝከር እግዚኣብሔር ኣምላኽ ገይሩ ማለት እዩ ዳሕራይ ከዓ ንኣብርሃም ከዓ እንታይ ገይሩ ኩሉ ነገር ወዲየ እታ ክገብረካይ ክዕርፈካይ ሕጂ ኣብ ዘፍጥረት ምዕራፍ 15 ፍቕዲ 13-21 ከዓ ከይና ክንርኢ ከለና ኣብ ዘፍጥረት 15 እግዚኣብሔር ኣምላኽ ዝኾነ ኣቐዲሙ ኣብርሃም ዘይረኣዮ እግዚኣብሔር ግን ዝረኣዮ ነገር ክገልፀሉ ከሎ ኢና ንርኢ ኣብ ዘፍጥረት 15 ኣብርሃም እዚ ነገር እዚ ናይ ምርኣይ ዕድል ኣይረኸበን ማለት ድሕሪ ነዊሕ ግዜ ዝኸውን ነገር ስለ ዝኾነ ማለት እዩ እሱን ከነንብቦ ደሊ ኣብ ዘፍጥረት 15 ካብ 13 ጀሚሩ ንኣብርሃም ድማ በሎ ንኣብርሃም ገና ሽሙ ከይተቀየረ ከሎ ማለት እዩ ንኣብርሃም ድማ በሎ ንዘርእኻ ኣብ ዘይምድሮም ስደተኛታት ኮይኖም ከም ዝገዝእዎም 400 ዓመት ድማ ከም ዘጨንቕዎም ኣርጊፅካ ፍለጥ ዝገርም ኳ እዚ ማለት ኣብ ምድሪ ግብፂ ንዘርኡ ንዓለይቱ ዝበፅሖ ነገር እዩ ኣቐዲሙ ዝነግ ዘሎ እግዚኣብሄር ኣምላኽ ፍለጥ ነቲ ዝገዝእዎ ህዝቢ ድማ ኣነ ክፈርዱ እየ ድሕሪቲ ንሳቶም ብዙሕ ገንዘብ ሒዞም ክወፁ እዮም ንስኻ ግና ብሰላም ናብ ኣቦታትካ ክትከይድ ኢኻ ብፅቡቕ እርጋን ድማ ክትቅበር ኢኻ ዓመፅ ኣሞራውያን ገና ክሳዕ ሕጂ ኣይመለአን እሞ ኣብ ራብዓይ ወለዶ ናብዚ ክምለሱ እዮም ኮነ ድማ ፀሓይ ምስ ዓረበት ግብ ዝበለ ፀልማት ከዓ ምስ ኮነ እንሆ ድማ ዝተክኽ እቶንን ሓልሓልቲ ሓውን ብመንጎ እቲ ኦረር ሓለፈ በታ መዓልቲ እቲኣ ከዓ እግዚኣብሄር ምስ ኣብርሃም ከምዚ ኢሉ ኪዳን ኣተወ እዛ ምድሪ እዚኣ ካብ ርባ ግብፂ ክሳብ እቲ ዓብዪ ርባ እቲ ርባ ኤፍራጥስ ምድሪ ቀናውያን ቀነዛውያንን ቀደማውያንን ሂታውያንን ፈሬዛውያንን ሬፋውያንን ኣሞራውያንን ከነኣናውያንን ጌረሳውያንን ይብሳውያንን ንዘርእኻ ክህቦ እየ ሕጂ ኣቐዲሙ እግዚኣብሄር ኣምላኽ ንህዝቢ እስራኤል ኣብ ምድሪ ግብፂ ከም ዝኸውን ተዛሪብዎ እዩ ዳሕራይ ከዓ እንደገና ኣብ ዝተፈላለየ እዋናት እውን እግዚኣብሄር ኣምላኽ ብዝተፈላለየ መገዲ ካብ ምድሪ ግብፂ ኣውፅኡ ከዓኒ ካብቲ ናይ ባርነት ኣውፅኡ እንደገና ከም ዘዕርፎም ከዓኒ እግዚኣብሄር ኣምላኽ ብሙሴ ተዛሪቡ እዩ ብእያሱ ተዛሪቡ እዩ ስለዚ እቲ ናይ እግዚኣብሄር ኣምላኽ ሓሳብ ዝነበረ እንታይ እዩ ኣብ ከነኣን ኣብታ ምድሪ እቲኣስ ክዕርፎም እቲ ሓሳብ ነይሩ ክብል ኣነ እግዚኣብሔር ይባርኽካ ሓውና ረቢል ግን ኪንዩ እዚ ሓፍትና ችቹ ካብዚ ሓሳብ እዚ ከይወፃና ኪንዩ እዚ ዓላማ ካልእ ዶ ነይርዎ እግዚኣብሄር ሲ ነዞም ሰባት እዚኦም ካብቲ ዝነበርዎ ባርነት ካብ ምዕራፍ ዝዘለለ ካልእ ዕላማ ዶ ነይርዎ እቲ ዕላማ ኸ እንታይ እዩ ሲምፕሊ በቃ ንክዓርፉ ድዩትይዎም ከምዚ ሓውና ረቤል ዝበሉ ወይስ ኪንዩ እዚ ነይርዎ እዩ ዕላማ እግዚኣብሄር ብዝብል ከዓ እስኪ ኣብኡፍታ ሓሳብ ከይወፃና ከተብና ሓሳብ ማለት እዩ እዚ ከም ሰንበት ዘረኽቦ ነገር ኣሎ ዶ ከዚ ሓውና ሮቤል ክብል ከም ዝፀንሖ ኣብ ዘፀዓ 33:14 ከምኡውን እያሱ 1:13 ክንሪኢ ከለና ኣብ ዘፀዓት ከምዚ ይብል እግዚኣብሄር ድማ ገፀይ ምሳኻ ይኸይድ ክዕርፈካ እየ ኢሉ እዩ እግዚኣብሄር ካብ እስራኤል ካብ ግብፂ እዚ ማለት እንታይ እዩ ዕረፍታ ኣይነበሮም ማለት እዩ ዘይዓረፉ ህዝብታት እዮም ነይሮም ማለት እዩ ከምኡውን ኣብ እያሱ ክንሪኢ ከለና እግዚኣብሄር ኣምላክኩም ክዕርፈኩም እዛ ምድሪ እዚኣ ድማ ክህበኩም እዩ ይብል ማለት እዩ ስለዚ እቲ ዕረፍቲ ከም ዘሎ ኮይኑ ከመይ ዓይነት ዕረፍቲ እዩ ዕረፍቲ ይዕረፍ እኮ እዩ ዚ ንኣብነት ኣብ ሰንበት መዓልቲ ኩሉ ነገር ገዲፍካ ስራሕ ከይከድካ ገዛኻ ኣፂኻ ኮ ደቂስካ ትውዕል ትኽእል ኢኻ ከምኡ ዓይነት ዕረፍቲ ድዩ ፀዊእዎም ወይ ስታይ እንታይ እንታይ ክገብሩ እዮም ፀዊእዎም ዝብል እዩ ተወሳኒ ነገር ማለት እዩና እዞም እስራኤል
ناو تمدري ناو كان عن مدرئاتهم عراف تراي أكولاي نبرا مالتي أفت مدرئاتهم كعرفوا يوم واقزافير كعراتي واتي اللومي جن عرفت تراح أي أخولومي نمن تأما يوم كعرفوا زي اللوم اقزافير دقاق مو كنقرون كله اتامري كاو كالو اتامالكسي كتقرر نيوا مالتي كتقلي نيوا مالتي اجي خا مس من يولي تحاز مالتي مس سنبت عرفتي تحاز مالتي سنبت عرفتي انتايب لنا عب زيزعات كن ريخة لنا اقزافير بشدش تماعات تهيجيرو يو سماين مدرن بحرن او زلو تهيجيرو يو فاتيرو يب لنا مالتي عب زيزعات اسراف فقود شمون تجمينا كن ريخة لنا ስለዚህ እቲ እስራኤል አፍት ካንአን ዕረፍት ክረኹ እንተ ኾይኖም እዚ ዕረፍት እዚ ፈጣሪ ዝፈጠረና ናብዚ ምህላው ዛምፀአና ዝዕረፈና ዘሎ ነገር ኩሉ ዘቕረበና እግዚኣብሔሩ ኢሎም እዮም ከኣምኑ ዘለዎም ማለት እዩ። ስለዚ ናይ ሰንበት ዕረፍቲ ኣዝዩ ወሳኒ እዩ ነይሩ ማለት እዩ። ካሊእ ከዓ ከምኡ እውን ኣብ ኦሪት ዘዳግም ከዓ ካይና ክንርኢ ከለና 5:12 ጀሚርና ክንርኢ ከለና ከዓ ንስኻ ኣብ ምድረ ግብፂ እንታይ ነርካ ይብል ባህርያ ነርካ ይብል ማለት። ስለዚ እግዚኣብሔር ኣምላክ ብፅዕንቲ ኢድን ብዝርግሕቲ ቅልፅምን ካብኣ ከም ዝፀውዓካ ዘክር ይብል ማለት እዩ። ሕዚ እዚኦም ክልተ ነገራት ወሰንቲ እዮም ማለት እዩ። ኣብቲ ዕረፍቲ ውሽጢ ኣብቲ ክዓርፉ ከለው እስራኤል ማለት እዩ ክልተ ነገራት እንታይ እዮም ክንብል ከለና ሓደ ፍጥረት ማለት እዩ። ፍጥረት ወሳኒ እዩ። ንሕና በዓልና ይኮንናይ ተፈጢርና መን እዩ ፈጣሪና? እግዚኣብሔር እዩ። እሱ ፈሊጥካ ኢኻ ትዓርፍ ትኽእል ማለት እዩ ሓደ። እቲ ካልኣይ ከዓ ዋላ ተፈጢርና ከለና ናብቲ ዕረፍቲ ናብ ዘይብሉ ሓጢኣት ኣቲና ንባዓልና ቀበዝበዝ ኢልና እግዚኣብሔር ናብ ዘይደልዩ ቦታ ኣቲና መሊሱ ከዓ ካብቲ ባርነት ታገሩና ወ ተበጅዩና ዋዶ። ስለዚ እግዚኣብሔር ከዓ ሕና ንባዓልና ክነድሕን ኣይንኽእል ዘድሕነና መን እዩ? እግዚኣብሔር እዩ። ስለዚ እስራኤል ክዓርፉ ዝኽእሉ እዚኦም ክልተ ነገራት ክፈልጡ ከለው ጥራእዩ ማለት እዩ። እዚኦም ክልተ ነገራት ከዓ ኣምላኽ በይኑ እግዚኣብሔር እዩ፣ እቲ ዝፈጠረ እቲ ዘድሐነ ማለት እዩ። እዚኦም ክልተ ነገራት እንተዘይሒዞም ክዓርፉ ኣይኽእሉን ማለት እዩ። እና እዚ መሰረታዊ ዝኾነ ነገር እዩ ማለት እዩ። ስለዚ ናብቲ ዕረፍቲ ተፀውዒና ኢና ዘለና ኩለና እሞ እዚ ዕረፍቲ እዚ እንታይ ይነግረና ማለት እዩ? እቲ ዝፈጠረና በዓልና ንበዓልና ንፈጥር ናይንኽእል ምዃንና፣ እቲ ጠፊእና ከለና ከዓ ዘድሕነና በዓልና ንበዓልና ክነድሕን ናይ ምዃንና ፈሊጥና ኣብ እግዚኣብሔር ክንዓርፍ ከለና እዩ ዕረፍትና ክኸውን ዝኽእል ማ እቲ ሰንበት ዕረፍቲ እውን ኣብዚ ዩ ልጥርነፍ ማለት እዩ። ኣብዚ ኣኹ ውስኽ ዝደሊ ነገርታ እዩ ጭቹ ዝበለቶ ነጥብ ኣሎ ብጣዕሚ ኣገዳሲ ዝኾነ ነጥቢ ምስ ሰንበት ብምንታይ ክተሓሓዝ ይኽእል ዝብል ነገር ብዙሕ ስለ ዘይፀቐጠትሉ እየ ታሽሙ ገብር ደሊ ማለት እግዚኣብሄር ኣምላኽ ባይ ዘ ወይ ሰንበት ናይ ደቂ ሰባት ከይኮን ናይ እግዚኣብሄር እዩ ሻ ሰንበተይ እዩ ዝብሎ ሰንበተይ ማለት ሰንበት ዝብል ቃል እቲ ዶም ይባል እንዲ ዕላሙኡ ንሕና ንዓረፍቲ ጌርና መብዛሕትኡ ግዜ ታሽሙ ንወስዶ እምበር ዶም ይባል ማለት እዩ። እንታይ እዩ ዶ ኣቢሉ እግዚኣብሄር ኣምላኽ ዶ ኣቢሉ ኸ እንታይ ኮይኑ እዩ ዓሪፉ ድሒልና እቲ ዝሰራሕ ዘበለ ኩሉ ሰሪሑ ዶምባል ኢነሰንስ ምቁራፅ ካብ ትሰርሑ ዝነበረካ ዶም ምባል ማለት እዩባል ካልእ ኢንቴንሽን ስለዘለዎ እዩ ዶ ምባል እዚ ዶ ምባል ኣሎ ካ ዝሓደ ምቁራፅ ምባል ወ ምቁራፅ ጓይዝካ ሽኦ ምዕራፍ ማለት እዩ። ሕጂ እግዚኣብሄር ኣምላኽ ስርሑ ሰሪሑ ወዲኡ ዘበለ ነገራት ክሉ ሽዑኡ ዓሪፉ እሱ እዩ ሰሪሑ ንሱ እዩ ወዲኡ ንሱ እዩ ካ እንታይ ኮይኑ ዓሪፉ። እዚኣታ ናይ ዘፀኣት ምዕራፍ ዒስራ ዘላ ናይ ሰንበት ትርጉም ሰንበት እያ ማለት ናይ ሰብ ኣይኮነ ሰብ ሰሪሑ ዝዓርፈሉ ከይኮነ ሰብ ንክዓርፍ ተፀውዒ ዘሎ ኣብቲ ናይ እግዚኣብሄር ኣምላኽ ዕረፍቲ እዩ። እቲ ናይ እግዚኣብሄር ኣምላኽ ዕረፍቲ ሲ እዩ ንክዝክሮ ተፀውዒ ዘሎ እምበር እሱ ሰሪሑ ንክዓርፍ ኣይኮነን። ንሕና ሰሪሕና ንክንዓርፍ ዝገበርናዩ ነገራት እንድሕር ኣሎ ናትና ሰንበት እዩ ግልፂ ድ ደቂ ሰባት ከዓ ከምኡ እዮም ገይሮም ንደክም ኣለና። ስለዚ ኢሚቴት ክገብሩ እዮም ዝኹሉ ግዜ ንእግዚኣብሔር ኣምላኽ ኢሚቴት ክንገብሩ ኢና ንደሊ ንእግዚኣብሔር ኣምላኽ ክንመስል ኢልና ንደሊ።
سلازي اغزابير املاح ناتي سنبت اخبرو يبلنا نحنا خاني ناي من سنبت نخبر ناتنا سنبت نخبر بقى حنا خاني سريحنا قلمتات عرفتي لنا ايش لازم ناتنا تقول لك زي تاشمولو غونطلو تا حطياتون كم اغزابير كتكونو ديخوم تبايلو مش تتمن تايلو ناد نهوان تايلو خم املاح كتكوني خن حرجك سلازي تقول لك زي مس املاح كومبيوتر مقبال مس مودو دارينا ندلي تا تخالي تخان ندحرينا خوينا خاني እግዚአብሔር አምላክ ተእገሩ ከመድር ግብጽ ይውጪው ስራህ ማን ያኔራ አነ በዓለ እሩ እግዚአብሔር አምላክ በዓሉ በዓሉ ዩ አውጪው አውጪው ካል በዓሉ ዩ ተዕሪፉው ምናታ ምድር ገይሩው ስለዚህ ንስኻ ባሪያ ካኔርካ ካባርነት ካውጪ ካይኻ ስለዚህ ክርተ ነገራቴን ሰንበት ትገልጠና ተቀዳማይት ፍጥረቲ ተኻላይካት ምብጃው ትምድሐን ብሎይ زين كاني ناي املخون ماكلاتي نمتينا نملخو فطارنا سلازخونه نمتينا نملخو مدحينا سلازخونه سلازي ناي زين كنت عبيت نغرات ملكتي سنبت نوعينا سيلبريت مكبري يا بركه بدعم دسبل يوم مستي زلنا ساعاتنا تزغص الحتوتات نحلف كم تقدمي لكم زبلكمو كم تتقسل اغزابير كبارنت اوصيوم نخعرفهم ካባርነት አምጪውም ለከዓብ ዘጻት መራፍ 19 ፍቅድ 45 ብሎ እቲ ኣብ ግብጻን ዝገብርኩ በኽናፍ ንስርጭ ኢረ ናባይ ዘምጻ ናባይ ከም ዘምጻኹም ድማ ባዕልኻትኩም ሪኢኹም ይኹም ናኡን ኸምጾም ዳኣት ምምላኽ ግዲፎም ናኡን ኸምጾም ተክለኛ ኣምላኽ ንኽገብሩ ንኽገብሮም ከም ዝኾነ ኢና ሪኢና ማለት እዩ ግን ኣብታ ዝቐጸል ሕቶይ ከኣቱሞ ታ ትቕጽል ሕቶይ እዞም ሰባት እዚኦም ኣብ ውሽጢ ክልተ ዓመት ኣከባቢኦም ኣፍ ደገ ከነኣን በፂሖም በቃ ደርጋ ክልተ ዓመት ምስ ኮነ እዩ ኣብ በፂሖም ግን ኣብ ውሽጢ ክልተ ዓመት ኣብኡ ምስ በፅሑ ግን ናብ ከነኣን ምእታው ግን ተሳዒንዎም እግዚኣብሄር እውን ብኦም ከምዝሓዘነ ኣብ ቃደስ ባርና ዝበሃል ቦታ ከምዝሓዘነ ኢና ንርኢ እሞ ብኸመይ ሓዚኑ እቲኡ ዝነበረ ህሞት እንታይ እዩ ጳውሎስ ካ ኣብ ዕብራን ምዕራፍ 3 እዚ ታሪክ ኣልዕሉ ክዛረቦም ከሎ እንታይ እዩ ዝብሎም ዘሎ እንታይ እዩ ከምህሮም ደልዩ ዕብራውያን ምዕራፍ 3 ፈቕዲ 12 ጀሚርና ክንርኢ ከለና የነፃፅር እስራኤል ምስቶም ምሳና ኣብዚ ዳሕሮት መዓልትታት ምስ ዘለና የነፃፅር ማለት እዩ እቲ ዕብራውያን ምዕራፍ 3 12 ጀሚሩ ዘሎ ማለት እዩ እንታይ ይብል ነቲ ኣብዚ መጠ መወዳእታ ዘመን ንዘለና ንኣና እንታይ ገብረና ምኽሪ ሂበና ካበይ እዩ እቲ ምኽሪ ዝውሃበና ዘሎ ካብቲ ናይ እስራኤል ካብ ዝነበሩሉ ኩነታት እዩ ማለት እዩ ተመክሮ እስራኤል እንታይ እዩ ነይሩ እንታይ ዓይነት ተመክሮ እዩ ነይሩ እንታይ እዮም ገይሮም ዝብል ክነግረና ከሎ ሓደ ልቦም ኣትሪሮም ይብል ካልኣይ ከዓ ሓጢኣት ገይሮም ይብል ልቦም ብምትራት እንታይ ገይሮም ኣብ እግዚኣብሔር ሓጢኣት ከም ዝገበሩ ካብኡ ዝተላዓለ ከዓ ናብቲ እግዚኣብሔር ዝሃቦም ዕረፍቲ ከምዘይኣተዩ ንርኢ ኣንቶ ንርኢ ፀኒሕና ወዶ እግዚኣብሔር ክዕርፎም እዩ ናብ ምድረ ከነኣን ክወስዶ ከሎና ግን ልቦም ኣትሪሮም ብኡ ምክንያት ከዓ ሓጢኣት ኣብ እግዚኣብሔር ስለ ዝገበሩ ስለ ከምዘይዓረፉ ኢና ንርኢ ማለት እዩና ሙሴ ግን እንታይ ገይሩ ይብል ን40 ዓመት ማለት እዩ እንታይ ይገብረሎም ነይሩ ይኩሩ የሎም ነይሩ ካብ እግዚኣብሔር ዝተቀበሎ መልእክቲ እንታይ ይገብረሎም ነይሩ ይዛረቦም ነይሩ ማለት እዩ እና ከምቲ ከምኣቶም ከይትኾኑ ይብል ምኽሪ ሂበና እንታይ ዓይነት ምኽሪ ሂበና ሓደኹም ምስ ሓደኹም እንታይ ግበሩ ተመዓዓዱ ይብለና ብሓጢኣት ከይትተዓሸዩ ከዓ ተጠንቀቁ ይብለና ማለት እዩ ካሊእ ከዓ ዘይኣምን ልቢ ከህለኩም ካብ ህያው ኣምላኽ ዘርሕቅ ዘይኣምን ልቢ ከህለኩም ተጠንቀቁ ይብለናኡ ማለት እዩና እዚ ዘይኣምን ልቢ ከህለና ከዓ እንታይ ይብል እምንተኹም ኸ ዝኣፅኒዕኹም ሓዙ ይብለና ማለት እዩ ካብኡ ቀፂሉ ከዓ ሎሚ ድምፁ ምስማዕ እንተሰሚዕኹም ልብኹም ኣይታትረሩ ላብ ዝብል እዩ ዝኸድ ማለት እዩና ኣብዚ እቲ ዝድለ ዓብዪ ነገር እንታይ እዩ እስራኤል ብዘይ ምእማኖም ካብቲ ዝተዋሃቦም ዕረፍቲ ከም ዝወፁ ኢና ንርኢ እና እምነት ወሳኒ ከም ዝኾነ ማለት እዩ ከምቲ ዝበልናዮ ሓና ዝገብርናዩ ነገር የለን ማለት እዩ ወሃቢ ዕረፍትና በዓሉ እዩ ናብ ሂወት ካብ ዘይንቡር ናብ ንቡር ኣምፅኡ ሂወት ዝሃበና እግዚኣብሄር እዩ ማለት እዩ በዚ እግዚኣብሄር እዚ ክነኣምን እዩ እቲ ዋና ሃሳብ ዘሎ ማለት እዩና
እስራኤል ግን አፍቲ ቃዴስ ባርኔ አብ ቃዴስ ባርኔ ዝገበሮ እንታዩ ትና እግዚአብሔር ኃይል እግዚአብሔር እግዚአብሔር ታይ ይገብር ነሩ እንታይ ይገሩ አሻገሩም ዘብል እግዚአብሔር ዝገበሮ ነገር በመርሳ አብ እግዚአብሔር ከምዝ አመጹ ማስጥር ኃይ ሆነ ሐለቃ ንምረጽሞ መራህት ንምረጽሞ ታይ ንግበር ናው ግብጺ ንመለስብል ሆነታት ከም ዝፈጠሩና ንርኢ ማለት ይና አው ግን በጣም ዝገርም ግን ከም ኾይኑ ካለው ግን አብ እግዚአብሔር ዘአመኑ ልቦም በእግዚአብሔር ጽኑዕ ዝኾነ ሰባቱ ኔሮሚዮ ንርኢ ካለና ማለት ያሱና ካሌብ ኔሩ ታይሎ አምላክና ናፍታ ከተማይሷ ታይገረናዩ ከቴና ይሎ እዚ ክብሉ ዝኻሉ በምንታዩ እዚ ክብሉ ዝኻሉ እንታዩ ክንብል ከለና እግዚአብሔር ከምናይ ተማሊ ሎምውን እዚ ዝገብር አምላኩ ተማሊ እግዚአብሔር ዝገብሮ ነገር እናዘከሩ ኃይል እግዚአብሔር ከእመኑ ከለው ነው ረት ተማሊ እግዚአብሔር እንታይገሩም ነው እንታይገሩሎም ነው ሐደ ከንብል ከለና ሐደ ፈርዖን አብ ፈርዖን ፈራ ወይ ካቲ መቅሰፍቲ ከመጽ ገሩ እስራኤል አፍቲ መቃኖም አበሮም ደም ከቅባ ገሩ ዘደህኖም ማን እግዚአብሔር ይዛሐደ ኢኔሩ እቲ ካላይ ኸ እቲ ቀይህ ባህሪ ክሰግሩ ምስመጹ ባህሪ ኣብ ክልተ ተኸፊሉ ታኾይኖም ሰጊሮም እዮም ሳልሳይ ኸዓ ካብ ሰማይ ምግቢ የውርደሎም ነይሩ ዎዶ መና ምግቢ ወሪዱ በሊዖም እዮም ካሊእ ኸዓ ከውሒ ካብ ከውሒሲ ማይ ኣውፂኡስ እቲ ዝፀምኦም ነበረ ጎረሮኦም እንታይ ገብር ነይሩ የተርክስ ያስትዮም ነይሩ ማለት እዩና ስለዚ በዚ እዚ ኣምላኽ እዚ ዝኣመኑ ቁጥሮም ዋላ ወሰንቲ ይኹን ነይሮም እና ጳውሎስ ዝብል ዘሎ እዚ እዩ እርግፅ እቲ ኩነታት ኣብ ዙርያ ዝነበረ ኩነታት ፈታኒ እዩ ነይሩ ኮይኑ ግን እቲ እግዚኣብሄር ብዝገበረሎም ቅድሚት ብዝገበሮ እግዚኣብሄር እምነት ብምግባሮም እቲ እምንቶ ክሳብ መወዳእታ ሒዞም ክኸዱ ከሎ ኢና ንርኢ ማለት እዩና ኣብ ሓደ ቦታ ነህምያ ክዛረብ ከሎ ማለት እዩ ናይ እስራኤል ዝነበርሎ ኩነታት ክዛረብ ከሎ እንታይ ይብል ነህምያ ምዕራፍ 9 ካብ 15 ጀሚርና ክንርኢ ከለና ንሳቶም ምስማዕ ዓብዮም ይብል ዘገበርካዮ ተኣምራት ኩሉ ከዓ ኣይዘከሩን ይብል ከምኡ ከዓ ክሳዶም ኣትረቱ ናብቲ ባርነት ከዓ ናብቲ ዝነበርናዊ ባርነት ይሕሸና ኢሎም ክንምለስ ኢሎዎም ይብል ንስኻ ግን ኣምላኽ ይቅርታ ሰማይ ሰናይን መሓርን ንኩራ ዶንጓይ በዓል ብዙሕ ምህረትን ኢኻ እሞ ኣይሓደካናን ይብል ማለት እዩና እስራኤል ልቦም ተሪር እዩ ነይሩ ጳውሎስ ግን እዚ ክዛረብ ከሎ ድምፁ እንተሰሚዕኹም እንታይ ትግበሩ ልብኹም ኣይታትርሩ ይብል ማለት እዩና እምነት ኣሎ ዘይ ምእማን ኣሎ ግን ኣብ ሓንቲ ነገር ኣብ መወዳእታ ክብል ዝደሊ እርስ በርስኩም እንታይ ግበሩ ኢሉ ተማኣዓዱ ኢሉዎ ዶ እስራኤል እኮ እቶም ካ12 ኣስርቲኦም እንታይ ኢሎም እዛ ምድሪ እዚኣ ሰባቶም ብጣዕሚ ዓበይቲዮም እቲ ከተማኦም ከዓ ከቢድ እዩ ግን ሓደ ነገር ኣይካሓዱ እዩ እኳ እታ ምድሪ ለምለም እያ እግዚኣብሔር ዝበሎም ነገር ኣይካሓዱ ግን ንኡቲ እግዚኣብሔር ዝበሎ ነገር ክንወርስ ግን ዕንቅፉና ነገራት ኣሉ ክብሉ ከሎ ኢና ንርኢ ካብ ብተፃራሪ ከዓ እያሱና ካሌብ ከሎ ኢና ንርኢ ኣለናና ዘይኣምን ልቢ ይኹን እምነት ንከምፅእ ወሰንቲ ዝኾኑ ነገራት ኣሎ ማለት እዩ ንዘይኣምን ልቢ ንምባል እውን ንካልኦት ኢና ንርኢ ዎዶ ካልኦት ዝብልዎ ነገር ኢና ንርኢ እቲ ዝኣምን ልቢውን ከናምፅእ እተኮይና ብሰባት ኢና ስለዚ ኣብዚ መወዳእታ ዘመን ንዘለና ዘብል ሓደ ዋና ነገርታ እዩ ንፍቅርን ንሰናይ ግብርን ሓደና ምስ ሓደአና ክንመዓዓድ ክንመኻኸር ክንዘራረብ ምክንያቱም ከቢድ ግዜ እዩ ዘሎና እዚ እዩ እቲ ዋና ሓሳብ ዝነግረና ማለት እዩ ሓሳብ ይኽብ ክናሓፍትና ችም ምዝያታ ሒዝካ ምናልባት ሮቤል ሓሳብ ክትበኒ ዝደሊ ሓደ ዕቶ ኣሎ ንሱ ድማ እንታይ እዩ እዞም ሰባት እዚኦም ከነኣን ሓያል ሃገር እያ ኣብኡ ዝነበሩ ሓያላት ሰባት እዮም ግን እግዚኣብሄር ልዕሊ ሓያላ እትበሃል ሃገር ዝነበረታቲ ግዜ እቲ ግብፂ ብተኣምር እዩ ኣድሒንዎ እቲ ክሕሰብ ዘይክእል ቀይሕ ባሕሪ ከፊሉ እዩ ሳጊርዎ
ዝንነቶም እኹል እኳ ተነበረ ደመማን ከም ዘንፀባረቁ ከም ዝረስዑ ወይና ንርኢ እሞ ኣነ ግን ናይ ጳውሎስ ኣብ ዕብራውያን ምዕራፍ 3:13 እዚ ታሪክ ዝምፅኡ ነንርእሲኹም ተማዓዱ ምባሉ ካብዚ ታሪክ ደመማዓዶም ዲናብ ዝብፅሕዎም ኢልካ ትሓስብ እንታይ ማለት እዩ? ምናልባት ተረዲእካ ንክትከውን ተስፋ ይገብር ማለት እዩ። ሓደ እዚ ክትርእለ ይደሊ። ካልኣይ ድማ ሓፍናቸው ካብ ዝጠቀሰቶ ታሪክ ከይድና ንሪእልዋ ናይ ቃደስ በርኒ ፌዝለስ ወይ ድማ እምነት ምስኣን እዩ እቲ ዋና ሽግር ነይሩ እሞ ሓደ ሰብ ናይ ሓደ ሰብ እምነት ከብኸመይ እዩ ከበርትዕ ወይ ከጠንክር ዝኽእል ተማዓዱ ክብል ከሎ ንሕና ብግልና ናይ ሓደ ሰብ እምነት ከነጠክር ንኽእል ኢና ወይ ከነበርትዕ ንኽእል ኢና ብዝብል ካብኡ ከለካ ምስ ኣተሓሒዝካ ክትርእየለ ይብል። ፅቡቅ ከምታ መጀመርያ ኣብ መእተዊት ዝገለፅካያ ዕብራውያን ምዕራፍ 1 ምዕራፍ 2 ንክርስቶስ ከም ንጉስ እዩ ዝገልፅ እንደገና ከዓ 3:4 ከዓ ክርስቶስ ከም ምንጪ ኩሉ ዕረፍቲ ወይ ከዓ ዋህቢ ኩሉ ዕረፍቲ ኢና ንገልፅ። ሕጂ ኣብዚ ዓውዲ እዚ እንዲና እቲ ጳውሎስ ዘምፃልና ዘሎ ናይቶም ሰባት ታሪክ ናይ እግዚኣብሔር ኣምላኽ ዓላማ ካዕርፎም እዩ ነይሩ ግን ኣይዓረፉን። እታ ምድሪ በዓል ዓረፍቲ ክትቦም ከይኮነን እታ ምድሪ ከም ምንታይ ከተገልግል እያ ነራ እቲ ዕላማ ከም ቤተ መቅደስ ክንብሎ ከምኡ እዩ። ሕጂ ሓደ ፀሓፈይ ኣሎ ኣብርሃም ሄሽከል ትበሃል ንሰንበት እንታይ ብላ ኣብ ግዜ ዘሎ ቤተ መቅደስ ብሎ ኣብ ግዜ ዘሎ ቤተ መቅደስ ሕጂ ኩሉ ቤት ቤት እዩ ቤተ መቅደስ እውን ቤት እዩ ህንፃ እኳ እዩ ግን ፍሉይ ዝኾነ ፐርፐዝ ኣለዎ ዕላማ ኣለዎ። ከምኡ ከዓኒ እታ ምድሪ እቲኣሲ ፍሉይ ዝኾነ ዕላማ ንምንታይ እግዚኣብሄር ምስ ህዝቡስ ፍሉይ ዝኾነ እቲ ርክብ ንክገብር እዩ ዕላሞ። ስለዚ እቲ ዕረፍቲ ዝህብ እታ ምድሪ ከይኮነሲ መን እዩ እግዚኣብሄር እዩ ነይሩ እዩ። ግን ናብዚ ዕረፍቲ ንምንታይ እዮም ዘይኣተዉ ድሕሪ ኢልና ናብዚ ዕረፍቲ ንምንታይ ዘይኣተዉ ድሕሪ ኢልና እምነት ብምስኣኖም እዩ። ሕ እቲ ዓባይ ነጥቢ ሓውና ኣማን ዝጠቐሰልና ሕጂ ዝሓተተ ንሕርቶ ዝገርም እዩ። እዚ ኩሉ እግዚኣብሔር ኣምላኽ ገይሩ እዚ ኩሉ እግዚኣብሔር ኣምላኽ ሰሪሑ ንምንታይ ይርስዕዎ? ኣማኖ እዚ ኣብ ባዕልካ ተመለስካለ እዩ ዝሕሸን ዛ እምበር ኣነ ማለት ብጣዕሚ እዚ ብጣዕሚ ዝከብድ ነገር እኳ እዩ ማለት እሞ ከዓንስ ብዙሕ ነገር ኣብ በረኻ ሪኦሞ እዮም። ኣብዚ ዘረዳእና እንታይ ደቂ ሰባት ክንደየናይ ረሳዕቲ ሓጢኣት ከዓ ክንደየናይ ድኹማት ከም ዝገበረና ኢና ንርኢ። በቃ እዚ ጥራ ከይክኮነሲ እቲ እግዚኣብሄር ኣምላኽ ዝገበሮ ተኣምራት ዋላ ስራሕ ገልመልታት መብዛሕትኡ ግዜ ዋላ ንእምነትና ብዙሕ ኣበርክቶ ተሃለዎ ግን ከዓ እንድሕር ምስ እግዚኣብሄር ኣምላኽ ፅቡቅ ዝኾነ ርክብ እንድሕር ዘይብልና ዶ ከብለና ኣይክእልን እዩ። እንድሕር ምስ እግዚኣብሄር ኣምላኽ ከዓ ንርክብ እንድሕር ኣለና ኮይኑ ከዓኒ ከም በዓል ናይ እምባቆብ ዘመን ብዙሕ ተኣምራት ገልምታት ዘይነበረሉ ዓበይቲ ሕቶታት ኣብ ዝነበረሉ ፃድቕ ብእምነት ብሂወት እነብር ክንብል ንኽእል ኢና። ዋላ እኳ ኦም በለስ ፍረተ ዘይሃበ ገለ እናበልናስ መዝሙር ክንዝምር ንኽእል ኢና። ግን ከዓ ምስ እግዚኣብሔር ኣምላኽ እንድሕር ብዙሕ ርክብ ዘይብልና ከዓ ኮይኑ ንድሕር ብዙሕ ናይ እግዚኣብሔር ኣምላኽ ተኣምራት እውን እንዳረኣና ዝገርም እዩ ማለት እዚ ዓብ ነገር እዩ። እዚ ዘረዳእና እንታይ እዩ? እዚ ኩሉ ናይ እግዚኣብሔር ኣምላኽ ስራሕ ገልምታት ንእግዚኣብሔር ኣምላኽ ንሕዘ የፈለጥና ክንርስዖ ንኽእል ኢና። ከም ታሽሙን ቆፅሮ ንኽእል ኢና። ከም ሓደ በቃ ኖርማል ክንቆፅ ብዙሕ ተኣምራት ክዩ ዘሎ ብሂወት። እዚ ኣንስታይን ዝበሃል ሳይንቲስት ዝበሎ ነገር ኣሎ ሰብ ክልተ ኣማራፂ ኣለዎ ሂወት ክነብር ከሎ ኢሉ ኣንስታይን። ተቐዳማይ ኣማራፂ እንታይ እዩ? ኩሉ ነገር ኣብዚ ምድሪ ተኣምር ከም ዘይኮነ ኩሉ ኖርማል ከም ዝኾነ ገይሩ ምንባር በቃ ኩሉ ነገር ኖርማል እዩ። ዝኾነ ተኣምር ካብቲ ልሙድ ዝኾነ ነገር እኳ ተወፀ ሽዑ እንታይ ገይሩ እዩ ኢንተርፕሪት ገብሮ እዩ ኮይኑ ዝኾነ ነገር ገልምታት ኢሉ። እቲ ካልኣይ ከዓኒ ኣማራታ ኣዝ ኢፍ ኤቭሪቲንግ ኢዝ ሚራክል ማለት እዩ ኩሉ ሲ እንታይ ከም ዝኾነ ተኣምራት ከም ዝኾነ ምንባር ኣማራፂ ኣለዎ ኩሉ ነገር ናይ ብሓቂ ምድቃስ
متسع مبلع مستاي مخران كل نجر سي تامرات كم زخونه مفرات اذا معرفت ندحر نا هيوت ترغم تردي كان اغيابير املاح ندحر تردي كل نجر نتاي تامرات اتا مسعه حيسك خاني كملسي كتكون نتاتاش مزحتت كان خاني ممعاد نمتاي الله يزخونه امنت كونه زي مؤمن كلتيو امنت كونه ترطر نقوله امنت كونه فرحات نقوله كلتيو كلتين كم حمام تلاقبي كلنا نخيل سلازي امنت مسان كونه امنت كم تقدم لي زولكو زم حلال في بني حدا سب امنت بزح سب كدافر خيري بزي بزي حادث سب امنت مقدال كان بزح حسابات تاش مخون ابتا قيدس بيرني واستفطرت زياره كونت كيدوم سيلوم ماتيوم سيلوم سمصو اتي ريبورت اوريبو توم عسرته امنت اغدي امنت عين برومن عين خيرين نايلوم توم كلتا قان خيرين نايلوم بزا مخنت زياره تليفون مبال سلازي نابت عرفتي زي متاوم مخنياتو نابتنا اغزابير املاح حساب زي متاوم تعامل مخنيات انتي زي مئمام نومي لو مو انتو قونا ابنا اكزا عسر تسابة زي مئمان ينات هزبي ناب زي مئمان ناب زي مئمان بزي دال هزبي مالك وانا بزو حزبي دات سواي باولوسم ننرشكم تماع عدو تماع عدو زبلا نظر حادن حاد امنات بيولد قبارو بيولد قبارو يحانتو تحارنت حادة يحانتو زي امباكت اللوي نحنا عبقى المساب كينا نقبرو نقرات نحنا نزاربو نقرات نقبرو نقرات سي امباكت اللوي عبقى لسابي تخكن يغني الله نعب تزغطل حتوي كعاتو مو قدمي لنا حفتنا شيء حتى يعني رايح حجينا بحاونا ربي الكمت عب إبراهيم مرة في أربعة تفقدي أربعة تخسر شو مونتا حجينا بتوانا حسابنا نامة سنعينا انت هاي زبل حسابا له لومي دمسو تسمع خون زبل على حجي هذا تاريخ عم عرف سلستة إذا نازر زرنيت أن إحنا حسابي هيبو أولو سمو ده حرام عرف أربعة تنرئ خلنا لومي دمسو تسمع خون كايب المو زي لومي كبل كله انت هاي مالتي بخمينا خنقلصو نخل زبل حساب سكي مالت ازي اتا ناي زيابير املاخ حساب زخونت هزو ناي معرف نقر اللاء اي تدمدمتن ابز حالف حلوف قزياتي اي تدمدمتن سلازي حجي ون لومو ون عدل عالوكم نمبالي لومي لومون عدل عالوكم حجي ابتنا اذا حالف اوان بزو حسابات اياتون ابتا عرفتا اياتون ازي ترايك اخي كونه ابل اتوم زعاتون اعرفون اذا عرفت سي منفساويتي نبلا خابزن لعلي تامريت ايكونتن كتعرفون نخوموني اب داويت بكزي داويتون بزعبات عرفتون تزرب زلا مالتي حسبو مس ياسو خابزاتو جميروم سي كساب داويت زلو زبن منرايو حجون بزعبا متا يزارب زلو بزعبا عرفتي يزارب زلو مالتي اب حدش كيدانون اتنا ابراهيم صحاف خاطا يبلنا له حجون بزعبات عرفت زاربالو سلازي كم توم قال اوت توم زي امنو لبوم زتررو حجون لبخوم تاي تكبر اي تتررو نابتا عرفتي حجون تو تا عرفتي حجون تعريفات لكم على لانديا حجي تعريفه مالت تاي مالتي نعاخاتكم سي اتريفال قال له خطلو خلاكو قال لك انا عاخا مالتي حجون الله تعرفتي سلازي نابزا عرفت زيها تو نابزا عرفت زيها انا متاون تايو بامنت إنا نعطوا مالتي حاط ياتنان بدلنان فريتنا دخامنا تردينا تزرحننا تتقاق زيابي الأملا خطرها مخانو بمردة عن مفلاتن نابقو بمقرابينا نعطوا نابت عرفتي قويتاي باركا حاونا ربي أبا أخي وتأخول لكم إذا عرفت تبالكال ترقاقي مو أب أولوس كتكاسكال لأينا نري ألموست أب إبراهيم مراف سلسان أربعة كنا نري اللوان ناب حموش تقزي كما بتتقيسها عرفتي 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 زبل مالتي موت انا غريك قالاتون بخلت ملكيو قال لي زوزو لسباستي مسون كتربو سلازي انتهي عرفتي زبل زبل سكنافت وانا حسب قاس كن مسا حتين كنري خلانا ابراهيم معرف 4 كمون معرف 3 كنري خلانا
ከምቲ ከምቲ ኣዝዝበልናዮ ናፍቲ ዕረፍቱ ንምእታው እንታይ እዩ ተስፋ ተሪፉልና ይብለና ማለት እዩ። ካብኡ ከዓ ንሕና ንኣምን ናብ ዕረፍቱ ንኣቲና ይብል። ንሕና እንታይ ንገብር? ንኣምን እዩ ዝብል፣ ብእምነት እዩ ናብቲ ዕረፍቲ ንኣቱ ዝብል ኣብዚ ዋና ሓሳብ ንኦ ማለት እዩ። እና ኣብ ካሊእ ቦታ ከዓ ክንሪኢ ከለና እግዚኣብሄር እንታይ ኢሉ ብቁጣዒሲ ናብቲ ዕረፍተይሲ ኣይከኣትዩን ኢለ መሓልኩ ይብል ማለት እዩ። ብዘይ ምእማኖም ማለት እዩ እስራኤል ብዘይ ምእማኖም ናብቲ ዕረፍቱ ከኣትዩ ከም ዘይከኣሉ ኢና ንርኢ ማለት እዩና። ዘይ ምእማኖም ከዓ ክገልፅ ክዝር ዝኸሎ ብልቦም እንታይ ገብሩ? ይስሕቱ ይብል። ካብኡ ከዓ መንገዳይ እውን ኣይፈልጥዎን ይብል ማለት እዩ። እዚ እዩ እቲ ናይ እስራኤል ዝነበረ ሓሳብ ክንሪኢ ከለና ማለት እዩ። ግን ዕረፍቲ ዝብል ኣብ መፅሓፍ ቅዱስና ዘሎ ብሰለስተ መንገዲ እዩ ተገሊፁ ዘሎ ማለት እዩ። እቲ ሓደ ኣብቲ መጀመርያ ዝረኣናዮ እስራኤል ካብ ምድረ በዳ ሓሊፎም ከነኣን ክኣቲ ከሎ እንታይ ገይሮም? ዓሪፎም ይብለና ማለት እዩ። እቲ ካልኣይ ዕረፍቲ ከዓ ሙሴ ኣብቲ ምድረ በዳ ኣብቲ ናይ ኪዳን ታቦት ሰሪሑ ቤተ መቅደስ ሰሪሑ ምስ ወደአ ኣብኡ ከዓ ህላዊ እግዚኣብሄር ኣብ መንጎኹም ክሓድርሲ ቤተ መቅደስ ስርሑለ ይብልዋ ዶ እግዚኣብሄር ኣብ መንጎኦም ክኾን ከሎ እንታይ ከም ዝኾኑ ንርኢ፣ ክዓርፉ ከሎ ንርኢ፣ ዕረፍቲ ተባሂሉ ተፃሒፉ ንረክብ ማለት እዩ። እቲ ሳልሳይ ከዓ እግዚኣብሄር ካብ ስራሕ ኩሉ ምስ ዓረፈ ንኣና እውን እንታይ ገይሩ ኢሉ ዕረፍቲ ናብቲ ዕረፍተይ ከዓ እተው ክብል ከሎ ናይ ሰንበት ዕረፍቲ ንርኢ። እዚኦም ሰለስተ ዕረፍቲ ክንሪኢ ከለና ሰለስቲኦም እቲ ዝዓረፈ መን እዩ ከም ዝኾነ እዩ ዘርእዩና፣ እግዚኣብሄር ምዃኑ እዩ ዘርእዩና ማለት እዩ። ኣንቶ ክብል ፀኒሕና ምስ ፓስተር ሮቤል ክብል ፀኒሕና። ስለዚ ናፍቲ ዕረፍቲ ንኣቱ ክንብል ከለና እግዚኣብሄር ብዝገበሮ ነገር እንታይ ግበሩ ይብለና ኣሎ፣ ዕረፉ ይብለና ኣሎ ማለት እዩ። ብበዓልና ዝገበርናዮ ነገር የለን። እዚኣ እያ ታዋና ና ዕረፍቲ እንትን ማለት እዩ። እግዚኣብሄር ዝገበሮ ነገር ከዓ እንታይ እዩ ክተየልና? በዓሉ ፈጢሩና በዓሉ ኣድሒኑና እዩ። እሱ ከዓ በዓሉ ናይ ዕረፍቲ ኣምላኽ እዩና። ኣብቲ ኣብናዩ ዕረፍቲ ክንከውን እዩ ዝነግረና ማለት እዩና። ሓደ ሰለስተ ነገራት ኣብዚ ዝተጠቀሰና እግዚኣብሄር ባህሪ ንርኢ ኣለና ማለት እዩ። እግዚኣብሄር ዝዓርፍ መኣዝ እዩ ዝብለና፣ ናትና ህልውና ናትና ድሕንነት ሙሉእ ምስ ኾነ እግዚኣብሄር ይዓርፍ ይብል። እዚ ኢና ንሪእዎ ዶ እግዚኣብሄር ዘሌና ኩሉ ምሳ ማልአ ኣብ ዘፍጥረት ዓረፈ ይብል። እቲ ካልኣይ ከዓ እግዚኣብሄር ንዳዊት ዝኣተዮ ተስፋ ነይሩዎ ዶ፣ ካባኻ ዝውለድ ሲ ንዓይ መቅደስ ክሰርሕ እዩ ኣነ ከዓ ኣብ ክነብር እየ ገሌ ኢሉ እግዚኣብሄር ብሰሎሞን ግዜ እዚ ቤት እዚ ምስ ተሰርሐ ኩሉ ነገር ምስ ኣበለ እግዚኣብሄር እንታይ ይገብር ከሎ ናብቲ መቅደስ እሱ እንታይ ይገብር ከሎ ንርኢ፣ መፂኡ ክዓርፍ ከሎ እና ኣብኡ ቦታ ለ እግዚኣብሄር ክዓርፍ ከሎ ኢና ንርኢ። እቲ ሳልሳይ ከዓ ብጣዕሚ ዝገርም እቲ ሳልሳይ ዝገርም ነገር እንታይ እዩ? ኢቨን እቶም ንጉሳት ነገስታት ዝነበሩ ቤት ይሰርሕዎ ዶ? እግዚኣብሄር ግን ቤት ኣይነበሮን እኮ። ንጉስ ዳዊት ገዛ ሰሪሑ ዓሪፉ እዩ። ካብ ሳኦል ጀሚርና ክንርኢ ከል እቶም ህዝቢ እቶም ነገስታት በዓሎም ሲ ገዛ ገይሮም ምስ ዓረፉ ስታ ይገብር ነይሩ እግዚኣብሄር ይዓርፍ ነይሩ ማለት እዩና። ናይ እግዚኣብሄር ዕረፍቲ ዝተመስረተ ኣበ እዩ? ኣብ ናይና ሕልውናን ኣብ ናይና ዕረፍትን ዝተበለ እዩ ማለት እዩና። ሓና እንተዓሪፍና ኣብቲ ናቱ ዕረፍቲ ክንኣቲ ከለና እንታይ ይኸውን? እግዚኣብሄር ይዓርፍ እዩ ማለት እዩ። እንተዘይኮይኑ ግን እግዚኣብሄር ስቲል ንኣና ክዕርፈና እንታይ ይገብር ማለት እዩ? ብዘይ ዕረፍቲ ኣብ ስራህ እዩ ዘሎ እና ናብዚ ዕረፍቲ እዚና ተፀውዒና ዘለናና ኣብ ዕብራውያን እንታይ ይብለና? ስለዚ ምሕረት ምእንቲ ክንቕበል ብግዜ ፀበባውን ንረድኤት ዝኸውን ፀጋ ክንረክብ ብትብዓት ናብ ዙፋን ፀጉኡ እንታይ ንግበር? ንቕረብ እዩ ዝብል ማለት እዩና። ናብቲ እግዚኣብሄር ዝዓረፈሉ ቦታ ኸይና ክንዓርፍ ከለና ዕረፍቲ እግዚኣብሄር ውሕስነት ይረክብ ማለት እዩ። ከምታ ጥቕስ ትብላ ኣብዛ ጥቕስ እዚኣ ስንታይ ትብል? ከምቲ ኣምላኽ ካብ ግብሩ ዝዓረፈ ንስኻትኩም ድማ ዕረፉ መዓል ሰንበት ድማ ንንታሽሙ ተሪፋት ሎማ ላ ይብል ማለት እዩ። ብዝኾን ናፍቲ ናይ መወዳእታ ሕቶይ ክመፅእ እዛ ብብራን ምዕራፍ 4 ቁጥ 9 ዘላ ቅድም ኢለ ተዘረብኳ ጥቕሲ መዓል ሰንበት ንህዝቢ ኣምላኽ ተሪፋት ሎማ ላ ትብል ምስ ዘፀኣት ምዕራፍ 20 ከምኡውን ዘዳግም ምዕራፍ 5 ዘሎ
ሓድነትን ኣፈላላይን ብኸመይ ክግለፅ ይኽእል ኣብዚኣ እሞ ካልኣይ ከዓ ሰንበት ስንሕና ናይ ሸውዒት መዓልቲ ሰንበት ብኸመይ መልክዕና ክነኽብራ እብራይን ካብ እብራይን ምዕራፍ 4 እንታይ እዩ ዘምህረና ብኸመይ መልክዕ ክነኽብራ እዩ ዝነግረና ዝብል ሓሳብ ኣጠቃላለ ሓሳብ ክትቡን ሒዝ ዘሊ ሮቤል በኣ ከጀምር ሞ ቸችዮ ትውል ዘለና ማለት እዩ ሕጂ ኣብ እብራይን ምዕራፍ 4 ዘሎ ትዓብ ነጥቢ መጀመርያ ብክርስቶስ እንረኽቦ ዕረፍቲ ንድዩ እቺ እቲ መጀመርያ ትዓብ ነገር እቲ ዕረፍቲ ተደጋጊሙ ዝመፅእ ዝነበረ እቲ ናይ እግዚኣብሔር ኣምላኽ ንህዝቡ ናይ ምዕራፍ ሓሳብ ትልሚ እሱ ኢና ንርኢ ካብ መጀመርያ ጀሚሩ ናይ እግዚኣብሔር ኣምላኽ ዕረፍቲ ንህዝቡስ ምዕራፍ እዩ ምዕራፍ እቲ መንፈሳዊ ምዕራፍ እዩ መንፈሳዊ ጥራይ ከይኮነስ ብኩሉ ነገራት ንክዓርፉ እዩ ደሊ ነይሩ ፀላእቲ ከይታሽሙ ካብ ፀላእቶም ንክዓርፉ ዋላ እቲ ቁጠባዊ ኢልና ንብሎት ኢኮኖሚካ ድሓ ናይ እግዚኣብሔር ኣምላኽ ሓሳብን ዕላማንሲ ሓሳብ ድሓን ሓሳብ ዕረፍቲ ሓሳብ ሻሎም እዩ እሱ እዩ ነይሩ ሓሳቡ ግን ነዚኣ ኣይወረስዋን እዩ ኣይረኸብዋን እዩ ሕጂ እዛ ሓሳብ እዚኣ ትቕፅል ኣላ ሕጂ ናብዚ ዕረፍቲ እዚ እተውን ድዩ እቲ ናይ እግዚኣብሔር ኣምላኽ ሓሳብ ሕጂ ኣብኣ እዚ ክገልፅ ከሎ ኣብ ራይ ምዕራፍ 4 ግን ከም ተምሳሌት ከዓኒ እታ ናይ ምንታይ የምፃልና ማለት እዩ እታ ናይ ሻብዓይቲ መዓልቲ ሰንበት ሓሳብካ የምፃልና ማለት እዩ ሕጂ እታ ሻብዓይቲ መዓልቲ ኮ ንድሕሪኢናያ ኮይና ኣብ መፅሓፍ ቅዱስ ኣብ ዘፍጥረት ምዕራፍ 1 ሕጂ ኩለን ምሸት ኮነ ጊሓት ኮነ ምሸት ኮነ ጊሓት ኮነ ሻብዓይቲ መዓልቲ ግን ኣብታ ሻብዓይቲ መዓልቲ ግን እታ ሰንበት ክንኸላ ከምኡ ዝብል መዕፀው ይብላን ሪኹሞ ንድሕሪ ኮይ ኦፕን እያ ናይ እግዚኣብሔር ኣምላኽ ሓሳብታ እቲ ዕረፍቲ እዩ ይኽበልኹም ሕጂ ናይዚ ዕረፍቲ እዚ ከዓኒ ከምዚ መርኣያ ድና ክንብሎ መርኣያን ተምሳሌትን እንደገና ከዓኒ እዚ መጥዓምን ከዓ እታ ሻብዒቲ መዓልቲ ንክትከውን እታ ሻብዒቲ መዓልቲ እግዚኣብሔር ኣምላኽ እንታይ ገይርዋ ባሪኽዋን ቀዲስዋን ማለት እዩ ናይዚ ዕረፍቲ እዚ ማለት እዩ መርኣያ ማለት ርዳኩም ኣሎ ከም ተምሳሌት እምበረይ ኩሉ ሰብ በቢ ሸብዓይቲ መዓልቲ ክዓርፍ ኣይኮነን እቲ ናይ እግዚኣብሔር ኣምላኽ ሓሳብ ኣብ ዕረፍቲ ኮይኑ ሲ ነቲ ዕረፍቲ ሰለብሬት መግበሪት እያ እታ ሻብዒቲ መዓልቲ ሰንበት ክንብሎ ንኽእል እዚ ዩ እቲ ሓሳብ ስለዚ ናብ እብራይን ምዕራፍ 4 ክንመፅ ከሎና እታ ዕረፍቲ ትብል ኣብኣብዚኣ ጥራይና ተጠቂሳ ንረኽባ እዛ ሳባቲስሞስ ትብል ናይ ግሪክ ቃል እወ ኣብ ካልእ ቦታ ኣይንረኽባ ኢና ስለዚ እዞም ናይ ሓድሽ ኪዳን ሊቃውንቲ ከማኒ በቃ ብዙሖም ብዛዕባኣ ዝፅሑፉን ዝዛረቡን ዘብሉ ማለትሪፉ ኢሎም ለኮ የብሉቀሪ እዩእሳ ከምዘይትኸውን ፍልጥቲ እንድያ ኦረዲ እዚኣ ትመስሎም ነታ ሻብዒቲ መዓልቲ ሰንበትሲ ተሪፋ እያ ንምባል እዩ ዝጠቕስ እዚ ዝጥቀምሉ ግን ብዛዕባ ሻብዒቲ መዓልቲ ሰንበት እውን ኣይኮነን እዚ ኮንሰፕት እንተ ሓሳብን ካብኡ ክንዮ ከም ዝኾነ እዚ ሓሳብ ሎም መዓንቲ እቶ እውን እዩ ዝብለና ዘሎ ተዘይተርፈልካ ነ ሸዓ ሕልፍ ኢልካ ኮ ተሪፋትሎም ትብል ቃል ኮ ምፅ ኢልካ ከዓ ናብኣቶ እኳ እዩ ዝብለና ዘሎ ከማሪ ይብሉኒ ናብቲ እንድሕር ተሪፋ ርኣኒ ተጋደሉ እውን ይብለና ናብኡ እተው እውን ይብለና ከምቶም ካልኦት ብዓመፃ ምክንያት ተታሽሙ ዝገበርዎ ብዓመፅ ምክንያት ከምኡ ይትኹኑ እዩ ዝብለና ናብቲ ዕረፍቲ ትክንኣቱ ግን እዚ ምስ ሻብዐይቲ መዓልቲ ሰንበት ይርክብ ኣለዎ ዶ የብሉን እቲ ዓብ ሕቶ ክርክብ ኣለዎ ናይዚ ተምሳሌት እያ ሻብዒቲ መዓልቲ ሰንበት ናይ እግዚኣብሔር ኣምላኽ ሓሳብ ተምሳሌት እያ ሻብዒቲ መዓልቲ ሰንበት ዓበይቲ ነገራት ዝሓዘት እዩ ኣነ እንታይ እየ ሰንበት ተኽብር እንድሕሪ ኢለ ሰንበት ከኽብር ከለኹ ቀዳማይ ነገር ዝብሎ ዘለኹ እንታይ ሰንበት ኣኽባሪ ኮይነ እግዚኣብሔር የለን ክብል ኣይክእልን እየ ንምንታይ እንድሕሪ ኢሉ ቀዳማይ ነገር እግዚኣብሔር ኣምላኽ ብ6ዱሽተ መዓልቲ ዘበለ ነገራት ኩሉ ሰሪዑ ፈጢሩስ በታ ሸብዒቲ መዓልቲ ስታ ኮይኑ እዩ ዝብለና ዓረፈ ናይ ዕረፍቲ ኣምላኽ እዩ ካብ ሸዓይኖ ጀሚሩ ንኣዳምን ሄዋንን ኮ እታ ሻብዒቲ መዓልቲ ሻብዒቲ መዓልቶም ኣይኮነትን ቀዳመይቲ መዓልቶም እያ ናብ ዕረፍቲ እዮም ኣትዮም ሶም ብዕረፍቲ እዮም ጀሚሮ ሞ ግልፅር ናብ ዕረፍቲ እዮም ኣትዮም ናብቲ ናይ እግዚኣብሔር ኣምላኽ ኪዳናዊ ዝኾነ ናይ ዕረፍቲ ሓሳብ እዮም ኣትዮም ንኣዳምን ሄዋንን ብዕረፍቲ እዮም ጀሚሮም ንእግዚኣብሄር እታ ሻብዒቲ መዓልቲ በ ንዓቶም ኣይኮ ንዓቶም ቀዳመይቲ መዓልቲ እያ ኣዳምን ንእግዚኣብሄር ግን ሻብዒቲ መዓልቲ እያ እሱ ዩ ዓሪፉ ከምኡ ጥራይካ ኣይኮነን
እግዚአብሔር አምላክ ከአኒ አነ በሻብዓይት ማዓልት ከመልኩ ኸለኩ እግዚአብሔር ፈጣሪዬ ጥራከ ኮነስ መድህነዩንኒ ዝተበጀወንኒ ዋጋ ዝከፈለለይወንኒ ካባርነቱን ዘውፃኒ ይብል ንምታይ አብዘጻት ምዕራፍ አብዘዳግ ምዕራፍ 5 ከአኒ ካብ ምድር ግብጽ ታይ ዝወጣ ዝወጣኹ ሙሉ ይብረን እንተ ዛር ሳይከ አብ ራያን ምዕራፍ 4 ተገልጽ ዘሎ ናብቲ ዕረፍቲ ንእቶ ዝብል ሓሳብ ኣብዛ ምድሪ እዚኣ ኮለና ሙሉእ ዝኾነ ዕረፍቲ ክንረክብ ኢና ማለት ኣይኮነን እግዚኣብሔር ኣምላኽ ንሓንሳብን ንሓዋሩን ንሱን ህዝቡን መቸም ዝበልናዮ ነገር ኣሎ ምሽ እግዚኣብሔር ኣምላኽ መልዩ ንሕና ክንዓርፍ ከለና እዩ ምሽ ዝዓርፍ ኢልና ኣለና ኩሉ ግዜ ከምኡ ዓይነታት እቲ ሓጢኣት ምስ ጠፍአ ካብ ሱሩ ምስ ተወንቆሰ ብክያት ካብ ሕጂ የለን ምፍርላይ ካብ ሕጂ የለን ሞት ካብ ሕጂ የለን ሕማም ካብ ሕጂ የለን ስቃይ ካብ ሕጂ የለን ዝተባሃለሉ ሓድሽ ዘበን ምስ መፀ ዝገልፅ እዩ ስለዚ ናይ ኣይሁዳውያን መራሕቲ እዞም ራባይስ ዝበሃሉ ሓደ ዝብልዎ ነገር ነይሩ ማለት ብዛዕባ ንእግዚኣብሔር ኣምላኽ ዓስቢ ንዑ ምክታልና ስታ እዩ ናይ ዘለኣለም ሂወት ኢና ንረክብ ብሉ እሞ ናይ ዘለኣለም ሂወት ድኣኒ እንታይ እዩ ዝጥዕም መርኣያ ዘለዎ ኢሎም ሓቱ ሽዑ እንታይ ኢሎም ወ መርኣያ ኣለዎ ናታ ከምዚ መጥዓሚት ኣፒታይዘር እንታይ ሰበት እያ ሰንበት ሰንበት እቲ ናይ እግዚኣብሔር ኣምላኽ ሓሳብ ኣልቲሜት ብንእሽቶ ኣብዛ ምድሪ እዚኣ እዚኣ ዝገልፀልና ነገር እዩ እግዚኣብሔር ፈጣሪናይ እግዚኣብሔር መድሓይናይ እግዚኣብሔር ከዓ መወዳእታ እውን መልዩታይ ዝገብረናይ ዝዕርፈና እዩ ዝብል ሓሳብ ኣለዎ ነገራታ ክብል ይደሊ እቲ ሓደ እንታይ እዩ ናይ ሰንበት ዕረፍቲ ዝነግረና ነገር ሕዚ ሰሮቤል ክብል ፀኒሑ ኣብ ተወሳኺ ዝገብሩ ማለት እዩ ናይ ሰንበት ዕረፍቲ ሓደ እንታይ ነግረና ብጎይታ ተሓጎሱ ይብለና ብግብርታቱ ግብርታቱ እናዘከርና ስርሑ እናዘከርና ክነመስግን ክንሕጎስ ይነግረና ማለት እዩ ሓደ እቲ ካልኣይ ከዓ እግዚኣብሔር ዝሃበና ተስፋ እመኑ ይብል እግዚኣብሔር ዝሃበና ተስፋ ንቅድሚት ዝሃበና ተስፋ ዝተፈፀመ ተስፋ ኩሉ እናኣመና ካብኡ ውህበቱ እናዘከርና ካብኡ ዝወሃበና ነገር እናተቐበልና ብኡ ክንነብር ዝነግረና እዩ ትካልኣይ ማለት እዩ ሳልሳይ ከዓ ህያውን ብተግባር ዝግለፅን እምነት ክህልወና ከዓ ይነግረና ማለት እዩ እምነት ጥራሕ እተዘይኮነስ እቲ እምነትና ያው ክኸውን ከምኡ ውን ብተግባር ዝግለፅ ክኸውን ይብል እቲ ረባይ ከዓ ብኡ ብምእማን ብእምነት ብፀጋ ከም ዝድሃና ዘረጋግፀና እዩ ማለት ብእምነት ብፀጋ ይኹም ዝድሃንኩም ዝብል ዝሰንበት ዕረፍቲ ይነግረናና እዚ ኩሉ ብሓደ ገርና ጠቕሊልና ክንሪኢ ከለና ብክርስቶስ ምንባር ማለት እንታይ ማለት እዩ ኣብ ዕረፍቱ ምንባር ማለት እዩ ብክርስቶስ ይነብር ዝበለ ሰብ ኩሉ ተገብር ነዎ ኣብ ዕረፍቱ ክነብር ኣለዎ እዚ ከዓ ካብ መዓልቲ ክንዮ እዩ ማለት እዩ ካብታ ሸውዓይቲ መዓልቲ ክንዮ እዩ እቲ ተዋበና ዕረፍትና ኣብቲ ዕረፍቲ እሱ ክንኣቲ ክንጋደል ከም ዘለና ጠቕሊና ቢሉ ይነግረና ማለት እዩ እግዚኣብሔር ይባረኩም ኣብዙሕ ሓሳብ ዝሃብኩምና ኣብናሪና ሓፍትና ትቹን ብጣዕሚ ኢና ነመስግን ክቡራት ሰማዕትና ኣብዚ ከምትኸሉ ግዜ ንብሎ መዓልቲ ሰንበት ኢልና ክንጠቀስ ከለና ብትግርኛ ነታ ሸውዒቲ መዓልቲ ቀዳም ኢና ንፅውዑ ዘለና ምናልባት እዚኣ ከም እተሓሳሰብ ክህባ ዝደሊ መዓልቲ ሰንበት ክንብል ከለና ሰንበት ኢልና ክንጠቀስ ከለና ምናልባት ብትግርኛና ሰንበት ተባሂላ ትጠቀስ ተቐዳሚቲ መዓልቲ ውሁድ እና ግን መዓልቲ ሰንበት ኢልና ክንጠቀስ ከለና ወይ ዝጠቀስናዮ ነታ ሸውዒቲ መዓልቲ ቀዳም ወይ ድማ ዝቐደመት ቀደም ዝነበረት ከም ማለት ከምዝኾነ እዚኣ ክንዘኻኸር ንፈቱ ዝነበረና መደብ ከተባረኩም ተስፋ እናገበርና ንዘለኩም ሕቶ ወይ ርእቶ በቲ ኣብ መስኮት ቴሌቭዥን ተፃሒፍኩም ዘሎ ኣድራሻ ብና ትኽእሉ ኢኹም ኣነ ሕቶ ምሕታት ኣማን ፍሳይ ካሜራማን ድማ ውበት ጌታቸውን ከምኡኤፍሬም ታደሰ ምሳና ነይሮም ክሳብ ፍፃሚ መደብና ምሳና ሓቢርኩም ስለፀናሕኩምና መስከና ክሳብ ዝቐፅል ዘሰና እዩ ሆፕ ቻናል ኢትዮጵያ
ብግርማ ብግርማ ምስ የሱስና ሓጎስ ብሓጎስ ምስ ንጉስና ብዕልልታ ይርአየንሎ ክንልዕ ዓልሓቢርና ናብታ ሰማያዊት የሩሳሌም ቤትና ብግርማ ብግርማ ምስ የሱስና ብሓጎስ ብሓጎስ ምስ ንጉስና ብዕልልታ ይርአየንሎ ክንልዕ ዓልሓቢርና ናብታ ሰማያዊት የሩሳሌም ቤትና እቶም ብክርስቶስ ዛመና ልብና ይትሓጎስ ኢየሱስ ተቐበልናን ድስዓብናን ልብና ይምላመጎስ ትጽበየናላ መንግሥትና ኢየሱስ ምስኡ ክነብር ምስ ነገሥታት ንጉስ ትጽበየናላ መንግሥትና ኢየሱስ ምስኡክነብር ምስ ነገሥታት ንጉስ ብግርማ ብግርማ ምስ የሱስና ብሓጎስ ብሓጎስ ምስ ንጉስና ብዕልልታ ይርአየንሎ ክንልዕ ዓልሓቢርና ናብታ ሰማያዊት የሩሳሌም ቤትና እትህያው ተስፋና ብኽብሪ ንርየላ ካብዛ ጸልማት ዓለም ካፍርድ ነምልጠላ ምስቲ ተበጃዊና ገጽ ንገጽ ንራየላ ጽውዕና ተፈጺሙ ጽድቅ ኣምላኽ ንርየላ ምስቲ ተበጃዊና ገጽ ንገጽ ንራየላ ጽውዕና ተፈጺሙ ጽድቅ ኣምላኽ ንርየላ እቶም ንሓቂ ዝሓዙ ደጌታ ጽድቂ ዘኸፍቱላ መንግሥትና ዲያብሎስ ንሓዋሩ ዝሰዓረላ ናይ ጐይታ ዘበሉ ብታምር ዝልወጡላ የሱስ ክምለስ ዩ ንዓወትና መዓልትላ ናይ ጐይታ ዘበሉ ብታምር ዝልወጡላ የሱስ ክምለስ ዩ ንዓወትና መዓልትላ ብግርማ ብግርማ ምስ የሱስና ብሓጎስ ብሓጎስ ምስ ንጉስና ብዕልልታ ይርአየንሎ ክንልዕ ዓልሓቢርና ናብታ ሰማያዊት የሩሳሌም ቤትና
ዕረፍቲ ተዓጂቡ ብግልፂ ዝመፀላ ንደቁ ካብ ኣርባዕተ ማዝን ዘእክበላ ክምለስ እዩ ኢየሱስ ክወስደና ኣብታ ናይ ሰላም መንግስቱ ከንብረና ክምለስ እዩ ኢየሱስ ክወስደና ኣብታ ናይ ሰላም መንግስቱ ከንብረና ብግርማ ብግርማ ምስ የሱስና ብሓጎስ ብሓጎስ ምስ ንጎስና ብዕልልታ ይርአየንሎ ክንልዕ ኣልሓቢርና ናብታ ሰማያዊት የሩሳሌም ቤትና Channel Ethiopia.